ክጸንዕ እናተቓለሰ፣ ፍረ ቀዲምዎ ፍቕሪ እናሃሰሰ። ገለ ምስ ተደልየ ይኸልእ ውህብቶ፣ ገለ ድማ ኩነት ብሓሳብ ይዓግቶ። ኣብ ሎሚ ዘየለ ጽባሕ እንተመጸ፣ መቐረት ከይሃበ ፍረ እንተመጸጸ፣ መንዩ ተሓማዪ ወሃብን ከላእን? ኣብ ኢድና ዘየለ ከመይ ኢልና ክንውስድ? ምኽሊት፣ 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 ምስጢር ውህበት ሰማይ። ሃብ እስከ እታ ቁጽሪ ክሪኣ። ደሓን፣ ደሓን። ኣብ ናትካ ምስ ደወሉ ትሪኣ። እዚኣ ግን ሞባይለይ እንድያ፣ ኣነ ኸኣ ኣይፈልጣን እየ። ንሱ ድዩ? መን እዩ ንሱኸ? ፊለይ፣ ማራ ደስ ምበለኒ። ግን ጎፋር ከልብና ኣብ ኣፍ ደገ ኣብ ሓለዋ ቅጽል እዩ ዘሎ። ይጽበየኪ ኣለኹ፣ ከይንበኣስ። ገዛይ ክኸይድ እየ። ገዛኺ ደኣ እዚ እንድዩ። ክኽልብ ክኸይድ ደልየ ግዳ ዘይትብልኒ። እንታይ ጸዊዕኪ ድዩ ኮይኑ? መን እዩ ዝጽውዓኒ? ንሱ እቲ ድላይኪ ዝገብረልኪ። ኣታ እስኻ ንዓይ ከመይ ኢለ ክትሓስበኒ? ከመይ ክሓስበኪ ደኣ? ክንዲ ዓቐንኪ ፎካስ ክብረት ዘይብልኪ ዕርቃና ቀሊዓ ትስኣል ሕጽርቲ። እንታይ? እንታይ ኢልካ? ኣይትሰንብዲ፣ ኩሉ በጺሐ እየ። ኣብ ቅድሚ ወለድኽን ሽማግለታትን ከየዋረድኩ ከለኹ ተሰማሚዕኺ ተፈሪምክላ ጽቡቕ። ኣይኮነን ግን ኩሉ ጉድኪ ኣብ ኢደይ እዩ ዘሎ። እንታይ ፈሪምኪ? እንድዒ፣ እንድዒ በቃ። እንድዒ እስኻ ከተመሊስካ ጭንቀት ትኾነኒ። ኡፍ። ንስኻ ኢኻ ኣብ መንጎና ካብ ምእታው ተኣኪብካ ሸረፍካ ትሕዝ ዘለካ። ስቕ ኢልካ ዘይተዓደመ ጋሻ ኣይትኹነለይ፣ ሕራይ? ኣብዚ ኢና በጺሕና። በል ጽናሕ፣ ከርእየካ እየ። መሓዛያ፣ ማራ እዩ ዘኽብራ። እሳ ተስምዖ ትኽእል እያ። ምሽ? ምኽሊት፣ ምኽሊት፣ ዘይድገም ዳግማይ። እንታይ ክትብል ዘለኺ? በቃ፣ ገለ ነገር ኣፈሪምኒ ኣሎ። ኣንቢብኪ ዶ ኣይኮንክን ትፍርሚ? ከመይ ጌርኪ ገለ ነገር ትብሊ? ኣቲ ሳሌም፣ ዓጽየ ነይረ እንዳበልኩኺ። እንታይ ማለት እዩ ዓጽየ? ሃለዋተይ ኣጥፊኤ ነይረ። ሰቲኺ ዲኺ ነይርኪ? እዋይ ሳሌምሲ፣ እንታይ ክሰቲ ደኣ? እሞ እንታይ ኮንኪ ደኣ ሃለዋት ክትጥፍኢ? ሃለዋትካ ክተጥፍእ እኮ ምኽንያት ክህሉ ኣለዎ። ውይ ሳሌምሲ፣ ኣብ ክንዲ ኣብቲ ኣዳናጊሩ ፈሪምኒ ዝብለኪ ዘለኹ ትግደስስ፣ ኣብ ጓል መንገዲ ትግደሲ? መትሓዚ እኮ እዩ ዘይብሉ እቲ ዘረባኺ። ሃለዋተይ ኣጥፊኤ ትብሊ፣ ኣፈሪምኒ ትብሊ። ሃለዋት ክተጥፍኢ ከመይ ጌርኪ ፈሪምኪ? ከም ዝፈረምኪ ከ ብኸመይ ዘኪርክዮ? ፈርም ኢሉ ወረቐት ክበንን ከፈርመንን እምበር፣ ካልእ ወላ ሓንቲ እየ ዘይዝክሮ። እሞ እንታይ ኢና ክንብሎ እቲ ሄርሜላ? ዘይተረጋገጸ ዘረባ ሒዝናስ እንታይ ኢና ክንብል? ብዛዕባ እንታይ ከም ዘፈረመንን ዝገበሮ ሕጋዊ ከም ዘይምዃኑን ንገርዮ። ኣነ ዝብለይ ዘለኺ ፈጺሙ እንድዩ ዘይርድኣኒ ዘሎ። ሕጂ እሞ እንታይ እዩ ዝብለኪ ዘሎ? ኣደናጊሩ ኣፈሪምክስ ካብ ምቅሊትካ ከውጻኪ? እንታይ ደኣ? ናይ ጥዑይ እንተዝኸውን ደኣ ምስ ሃለዋተይ ከለኹ ዘየፈርመኒ። ንስኺ ከ ተኾንኪ ሃለዋት ክትጥፍኢ? ንሱ ደኣ። ሰኺርኪ ዲኺ ነይርኪ? ኣንቲ ሄርሜላ፣ በዓልቲ ሓዳር ኢኺ እኮ። ኣኺልኪ ሰቲኺ ክትኣትዊ? በል ረኣይ ተግባርካ ኣብ ምንታይ ኣውዲቑኪ ኣሎ። ኣነ ገሪሙኒ ዘሎ፣ ኣይ በል ኢልኪ እንድዩ። ካብ ጌጋኺ ትመሃርን ኢኺ? መስተ ስትዩ ብሓይሊ ጥኒስኪ፣ ብዘይ ፍታውኪ ተመርዒኺ ዝረምሮ ኮንኪ ኣለኺ። ንሱ ከይኣክልስ ሕጂ ኸኣ ኣደናጊሩ ይፈርም ክትብሊ? ዋ ትድንቆሮ ዲኺ? ኣቲ ሳሌመይ ሰትየ ኣይኮንኩን። እንታይ ደኣ? ካልእ እዩ። እንታይ ካልእ? ምስ ፊሊ ዝተሰኣልናዮ ስእሊ ነይሩ። መን እዩ ፊሊ? እቲ ሰራሕተኛ ድዩ? ምስኡ እሞ እንታይ እንዳገበርኪ ተሳኢልኪ? ምሽ ምስኡ ተጋግየ ኢለኪ ነይረ። ሽዑ ዝተሰኣልናዮ ስእሊ ነይሩ። እሞኸ? ሳሚ ኣብ ኢዳ ኣሎ ኢሉ ፈኪርለይ። እንታይ ዓይነት ስእሊ ድዩ? ኣብ ሆቴል ከለና። ኣብ ሆቴል ዳ እንታይ እንዳገበርኩም? ወላ ሓንቲ። ግን መዘከርታ ክኾነኒ ኢሉስ ደቂስና ከለና። ደቂሰ ከለኹ ተሳኢለ ጥራይ ከይትብልኒ። እወ፣ ደስ ኢልክኒ ኢሉስ ጥራሐይ። ዋቲ ሕምቲ ዲኺ? ጥራሕ ነብስኺ ተሳኢልኪ? ዋታ ኣምላኽ ጥራሕ ሰሚዐ። ጥራሕኪ? ኣቲ ሳሌም ኣጋጊኒ በቃ ተጋጊኤ። ኣቲ ቆልዒ ኣጋጊኒ ገለ ከተመኽኒ። ንስኺ ሙሉእ ነብስኺ ጌጋ ክትፈልጢ። እታ ኣነ ዝብላ ፋውላት ከማን ከምዚ ገይረን ክስኣላ ርእየ ኣይፈልጥን። ኣቲ ሳሌም በቃ ተጋጊኤ። ሕጂ ግን ገለ ነገር ክትሕግዝኒ እየ መፂኤ። በጃኺ ሓግዝኒ። ኣልግሲ ስቕ በሊ። ሓግዝኒ ገለ ኣይትበልኒ። ንዓኺ ዝሕግዝ ሕልና የብለይ። ሕጂ ከማን ኣይትረብሽኒ ኺዲ ውፅለይ። ኣቲ ሳሌም። ኣቲ ትረብሽኒ ውፅለይ። ኣቲ ሳሌም ክኸይድ? ኪድዋ ኪዲ ውፅእ ብለኪ ኣለኹ ኪዲ። ኣቲ ውፂ። ጥራሕ ክሳል። ዋ። ዮናታን፣ ዮናታን፣ ውይ፣ ወይ ኣነ ወደይ፣ ናይ ምንታይ መድሃኒት ደኣልካ ትወስድ ዘለኻ? መድሃኒት ኣይኮነን ኣደ፣ እዚ ቪታሚን ዝበሃል ቫይታሚን። ዋ፣ ከኒን ክትወስድ እንዳረኣኳስ መድሃኒት ኣይኮነን? እንታይ ደኣ ኣሎ ግዲ? ኣቲ ኣደ፣ እዚ ደኣ መድሃኒት መድሃኒት እንዲ ግን ቫይታሚን እዩ ዝበሃል። ቁሩብ እዚ ናይ ስራሕ ሓይለይ ድኽም ስለ ዝበለኒ ሓይሊ ኮነኒ እየ ዝወስድ ኣለኹ። ድኻም ስለካ። ወይ ኣነ ወደይ፣ ኣይ ለይቲ ምስ ቀትሪ እንዲኻ ቆኒን ክትብል ትውዕል ትሓድር ዘለኻ። ኣበይ ዶ ኣዕሪፍካ ኢኻ? እወ እሞ፣ እናቱ እዩ ንዕ መተክእ ዝኾኖ። ኣንታ ወደይ፣ ብግቡእ እንተተመገብካ፣ ብግቡእ እንተዕረፍካ፣ ብሰዓቱ እንተደቀስካ እዩ እምበር፣ ከኒና ጥራይ ወሲድካስ ከመይ ኢሉ እዩ ሓይልኻ ምለስ? ደሓን፣ ደሓን፣ ጥራይ እስኺ ትሸገር እደ፣ ኩሉ ናብ ንቡር ክምለስ እዩ። ወይ፣ ወይ ኣነ ወደይ፣ ወይ ኣነ ወደይ፣ ኣንታ እታ ሰበይትኻ ከበይ እያ ከይዳ? ከምዚ ክትከውን ከለኻስ ኣብ ጎንኻ ክትከውን እዩ ዝግባእ እምበር፣ ስራሕ ጥራይ እንታይ ይዓብስ? ኣቲ ኣደ ማዕረ ክንድኡ ክንክን ዘድልዮ እኮ ኣይኮነን። ደሓር ሓኪም ኣዕርፍ ኢልኒ። ገዛ ክውዕል እየ ሎማዓንቲ። ንስኺ ኸኣ ጥዕምቲ ቡን ተስትይኒ። ኣዕሪፈ ዶ? ቡን ደኣ ገብረልካ። ግና ከምዚ ክትከውን ከለኻሲ ሰበይትኻ ኣብ ጎንኻ ክትከውን እዩ ግርምኡ ንብለካ ኣለና። ኣነ ኸኣ ኣደይ ኣብ ጎነይ ትኸውን እዩ ግርማ ይብለኪ ኣለኹ። ኣቲ ኣደ ልዕሌኺ መን ዶ ኣለኒ? እዋ። ደሓር ከኣ ቡንካ ካብ ደይሰትስ ክንደይ ገይረ ኣለኹ? እስከ ዘክርዮ። ክንደይ ገይረ? ዋ። ኣነ ኸኣ እታ ጥዕምቲ ቡንካ ናፊቐያ ከም ገለ እንድዕለይ። ሕራይ ጥዕምቲ ቡን። ቡን ኣስትኒ። ኣንታ ቡን ደኣ ገብረልካ። ትረፍ ዶ ንዓኻሲ ንኻልኦት እኳ ከሰቲ ውዕል ኣለኹ። ዋላ ፓስታ ክገዝኣልኪ እየ ንኻ። ሕራይ፣ እንዳጠዓመ ኸደ። ሕራይ። ሕራይ ዝመ። ኣታ ቆልዓ ከይተጋግየና። ኣብ መንጎ ሰብ ሓዳር ኣይእተውን። እዋ። ኣብ መንጎ ስድራና ኣትዩ ድላዩ እንዳገበረስ ኣብ መንጎ ሰብ ሓዳር ኣይእቶን እዩ። ሓፍትና እንዳተበደለት ስቕ ኢልና ክንርኢ። እንታይ በደል ዶ ወሪድዋ እዩ? ኣይጽቡቕ እንድያ ዘላ ግዲ። ናይ ጽባሕ ንሕሰብ። ሓላፍነት ከይተሰማዓካ ምስ ስድራኻ ማሚቕካ ክትነብር እውን እኮ ጥዑምን ጽቡቕን እዩ። ግን ናይ በይንኻ ስድራ ቤት ክትምስርት ስለ ዘለካ ሓዳር ከቢድ ምዃኑ እንዳፈለጥካ ትኣትዎ። እሞ ሕጂ እንታይ ኢኻ ትብል ዘለኻ? እዚ ሰብ እዚ ንሳሌም ዝጻወተላ እዩ ዘሎ። ገንዘባ በሊዑ ከም ማስቲካ ጡፍ ክብላ እዩ። ዋይ ኣታ ሄኖክ ምዲ ጥፎ ኣሎ። ከምኡ ይገብርን እዩ። እንታይ ኮይኑ ዘይገብር? ከምኡ እንተዘይኮን ዳ ዘይወልዱ። ሄኖክ ንሱ እኮ ሰብኣይ እዩ። ውላድ ተመጽእ ከኣ ሰበይቲ እያ። ንዑ እንታይ ግበር ትብሎ ኣለኻ? ኣከላኸሊ ውሕጣን የውጋእ እንተሎ እሞ ከመይ ገይራ እያ ክትወልድ? እዚ ይኸውን ኢልካ ዘረባ ግደፍ። ኣቲ ማማ ነግረኪ እንድየ ዘለኹ። ስለ ትፈትዎን ካብኡ ከይንፈልያ ስለ ትስከፍን እያ እምበር፣ ንመሓዛኣ እኮ ኩሉ ነጊራታ እያ። መን እያ ከ መሓዛኣ? ሄርሜላ፣ ካልእ መሓዛ ዶ ኣላታ እያ? ንመሓዛኣ ደኣ እንታይ ኢላታ? ስለ ትፈትዎ እያ እምበር፣ ኣብ ሓዳራ ሕጉስቲ ከም ዘይኮነት፣ ኣዲኡ ኣብ መንጎ ኣትያ ከም ትርብሻ፣ ውላድ ክትወልድ ተኾይና እውን ወይ ንዓኣ ወይ ነዲኡ ክመርጽ ከም ዘለዎ፣ ተዘይኮይኑ በዚ ዘላቶ ከም ዘይትቕጽል ነጊራታ። እዋ፣ እዚ ዘረባ እዚ ዝድገም ድዩ? ማማ እንታይ ትዛረቢ ኣለኺ? ንሓፍተይ ከፋትሕ ኢለ ደኣ ሓስየ ክዛረብ? ሳሌም እኮ ሓንቲ ሓፍተይ እያ። ክትጉድኣኒ ከኣ ኣይደልን እየ። ንሱ ደኣ ይፈልጥ። ግንሲ እዚ ዘረባ እዚስ ሓቂ ድዩ ይብለካ ኣለኹ። ነግረኪ እንድየ ዘለኹ ትማማ። ዝተሓብአ ነገር ኣሎ ንሓግዞ ምስ በልኩዋ እያ እኮ ነጊራትኒ። እምበር ጠርቂ መፋትሒኦም ክትከውን ስለ ዘይትደሊ ኣብ ልባ ሓቢኣቶ ነይራ። ከይትነግሮም እንዳበለት እያ ካብ ክንደይ ለበዋ ነጊራትኒ። እሞ ደሓን ነቦኻ ክንነግሮ እሞ ዝብለና ኸኣ ንሰምዕ። ናይ ባባ እንዶ ንግደፎ ትማማ። ንስኺስ ተሓሊልና ኣዴና እንዲኺ። ኣታ ቆልዓ ባባኻ ኸ? ባባ እዛ ጉዳይ እዚኣ እንተ ደኣ ኣትይዋ መመሊሳ ተሸፋፊና ክትቅጽል ተዘይኮይና ፍታሕ ደምጽእ ኣይመስለንን። እንታይ ኮይኑ እዩ ፍታሕ ዘይመጽእ? ባባ ዝተወጽዐ ተወጺዑ ሓዳር ይቐጽል ጥራሕ እዩ ክብል። ካልእ ፍታሕ ኣይምጽእን እዩ። እስኺ ግን ከም ኣደ ክትገብርዮ ትኽእሊ ግበሪ። ስቕ ኢልኪ እሱ ብዝበለኪ ጥራሕ ኣይትኺዲ። ጽባሕ ንግሆ እዛ ቆልዓ እዚኣ ብዘይ ውላድ ምስ ተረፈት እቲ ሸኸም ናባና እዩ። እሱ ካብ ድላዩ ክወልድ እዩ። ደሓን ደሓን ክሪኦ እየ። ሕጂ ግን ኣብዛ ቦነይ ኣይትሃውኸኒ። ህውኽ ህውኽ ኣይተብለኒ። ባእ። ሰቲ ዲኻ? ኣረ። ቁርሲ በል ሓሰን። ኣረ። ኣንቲ ደ እቲ ባባ ገረንሰእ ሳዊ ዶ? ሕሽዎም ሕጅስ። እዋ። ደሓን ኮይኑ። ደሓር ከኣ ኢላቶም ቀኒያ እዋ። ምስኪን። ማራ ደንጊጾም ንባባ ምሕረተኣብ እንድዮም ነጊሮምኒ። እዋ፣ ተኣሊኻዮም ዶ? እዋ፣ ንባባ ምሕረተኣብ ዶ? እዋ፣ ስራሕ ከዶም እንዴ? እዋ፣ ጽቡቅ ገበርካ ዝወዲ። ኣደንግጽ ኣቢሎምኒ። ብሩኽ ሰብኣይ። ደሓር ከኣ ቀደም ረሲዕክዮ ኢለ። ኣብዚ እኮ ሳይክል ኣብሉ ነይሮም እዮም። እሶም ደኣ ሓንቂቖምኻ። ሽኮር ኣብዚሕክለይ ከይትኾኒ። እሞ ኣይትሕቀቃ። እውይ። እስከ ጣዕመ። እውይ። ጥዕምቲ ቡን፣ ጥዕምቲ ቡን ኣደ። ዝወደ። ጥዑም ሃብካ። ኣሜን፣ ኣሜን። ኣቦኻ ቅድም ወፊሩ ክኣቱ ከሎ ቅድሚ መግቢ ቡን እዩ ዝሃርፍ ነይሩ። እሞ እዚ ውሕልነት እዝስ ካብ ቀደም እዩ ነይሩ በልኒ። ካልእ እሞ እንታይ ነይርና? ሰብኣይካ ከተሐጉስ ምጽዓር እዩ እምበር። ጥዑም እንተዘይልኒኸ፣ ካብታ ዝተጎድአት ቡን እንዳወሰኽኩ፣ እንዳወሰኽኩ ብሓፋስ እየ ደስትዮ ነይረ። ናትኩም እሞ እንታይ ምንጋር ኣድልየኪ? ጥዑም ቡን እንድዩ ኩሉ ግዜ ምሽ ከምኡ እየ ዝብለካ ኣነ። ኣይኮነን። ሓደ መዓልቲ ደኺሙ ብስራሕ መጸልካ። ድኽም ኢልዎ እዩ ከፊእዎ። ኣነ ኸኣ ነዛ ምግቡን ቡንን ቅርብርብ ርብርብ ኣቢለ ሰለስተ ኣወሉ ፊት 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 ኢለ ሰትየን። ኣራይ። ጥዑም ከይበለንስ ኣስቅጥ። ኣነ ኸኣ ካብተን ዝተጎድኣ ቡን እንዳወሰኽኩ፣ እንዳወሰኽኩ ክሳብ ሳልሰይቲ ብሓፋስ እየ ኣስትዮ። ደሓራይ ተረዲኡ፣ ወይዘሮ ምሕረት፣ ጥዑም ዘይበልኩኽንሲ ዘንጊዐ፣ ዘንጊዐ፣ ይቕረ በላለይ ይብለኒ። ሕጂ ኸኣ ንስኻትኩም እዞም ደቀይ፣ ቡን ክትገብረልካ ከላ ጥዕም ምስ ኣበልካያ ጥዑም ትብላ። ምዃን ኣበይ እሞ ተኣኪብኩም ኢኹም ደቂ ሎምኸ? ዋይ! ኣንቲ ዶ ኮፍ እኮ ንብልና፣ እቲ ገባብ እዩ ተፈልዩ እምበር፣ ኮፍ ኢልካ እኮ ተዕልል ኢኻ ምስ ሰበይትኻ። ኣይ፣ ኮፍ ትብሉ እንተትኾኑ ደኣ፣ ካብ ሎሚ ንላዕሊ ኮፍ መበሊ ምኽንያት ስደ ኣሎ ኮይኑ? እ? ብነብስኹም ግን እቲ ክብረትን እቲ ገባብን ኣይትፈልጥዎን ኢኹም። ዋይ። ኣቲ ነዚ ናይ ሎሚ ሓዳር ከመይ ጌርኪ ክትንዕቕዮ ብጣዕሚ እዩ ዝገርመኒ ዘሎ። ደሓር ክብረትሲ ኮፍ ኢልካ ቡን ምስታይ ጥራይ ማለት ድዩ? ቡን ዝሓረሮም መግደፎ። ከምዚ ኢልካ ሓሚምካ እንዳረኣየትካስ ምሳኻ ኮፍ ክትብል ኣይትኽእልን? እ? እቲ ምቕራብ እንተተረፋሲ ሓቦ ክኾኖ፣ ኣብ ጎኑ ምስኡ ክኸውን ኣይትብልን? እዋ፣ እየ ተኾይነ ሓቦ ዘድልየኒ። ተስፋ ቆሪጸ ድየ ወይ ከምኡ ምልክታት ኣርእየኪ? ኣንታ ኣብኡ ተበጺሕካ ደኣኒ ተወዲኡ እንድዩ። እ? ኣብኡ ከይበጻሕካ ግን ኣለይ መለይ ትብለካ። እዚኣ ግና ከይትጸልኣኒ ደኣ እምበር፣ በጀካ ገንዘብ ምእራይ ካልእ ቁም ነገር የብላን። ዋእ! ወይ ኣደስ፣ ነዚ ጌጋ ርድኢትኪ ከመይ ገይረ እየ ክቕይሮ እንደ በቃ። ካብቲ ሓቂ እንዶ ይትህደም። መቸም ነዚ ንስኻ ትወስዶ ዘለኻ መድሃኒት ንሳ ትወስዶ ነይራ እንተትኸውን፣ ሳሌመይ፣ ሳሌመይ እንዳበልካ ደድሕሪኣ ምተዘነብካ ነይርካ። እ? ንሳ ግና ኣይዓጠጣን። እሂ። ኣንቲ ደ፣ ተተዛሪብኪ ግድን ድዩ ሕማቕ ክትዛረቢ ዘለኪ? በሊ ሳሌም ተፍቅረንን ኣበራተይ ክትሽፍን ትውዕል ዘላ ሰብ እያ። ወይለከ ዘይሰምዖ ዘይብለ። እንታይ ኣበራት ኣለካ ደኣ ኢልካ ኣበራትካ ትሽፍን ንሳ? ኣንቲ ደ፣ ኸኒና ክበልዕ ርኢኽኒ ኸማን እንታይ ኾንካ ኢልኪ ዘይሓተትክኒ? ወይለከ፣ ደኺመ እየ፣ ሓሚመ ኣይኮንኩን፣ መድሃኒት ኣይኮነን፣ እዚ እንታይ ትብልዎ ዶ ኣይበልካኒ? እሞ ኣነ ስለ ዝደኸምኩ ኢና ዘይወለድና። እዚ ኩሉ ዘይትወልድ፣ ዘይትወልድ ኢልኪ ተሸግርኒ ዝነበርኪ ናተይ ጸገም፣ ኣነ እየ ዘይወልድ። ዋእ፣ እንታይ መጺእዎ እዩ ናትካ ጸገም ዝኸውን ደኣ? ኣቲ ኣደ ስምዕኒ እሞ ሓኪም ከምኡ ኢልኒ። ሓኪም እቲ ጸገም ናትካ ኢልኒ። ዋእ። ሳሌም ግን እዚ ፈሊጣ ከላ ካባይ ክትርሕቕ ኣይወሰነትን። በንጻሩ እኳ ደኣ ኣብ ጎነይ ኮይና ኣጆኻ ኢላ ተባቢዓትኒ። ፍቓድ ኣብ ዝበሎ ኢና ኣምላኽ ክንወልድ ኢላ ትሕግዘኒ ኣላ። ካባይ ከማን ክትርሕቕ ዘይፈተነት። ኦይ፣ ናታ ድኳን ከተሳልጥን ኮለልን ክትብል ደኣ ትደክም እወ። ናትካ ስራሕ ዶ ደኣ ኣድኪምካ ኮይኑ? ዋህ! እንታይ ደኣ በሃል ዝኸ? ስምዒ ኣደ፣ በቲ ኮይኑ በቲ ሕጂ ኣባይ ዘለዋ ፍቕርን ሓልዮትን ጽቡቕ ጌራ ሪኣትኒ እያ። ብቐዳማይ ጸገመይ ምስ ነገርኩዋ እኮ ንዓይ ዘይገብረለይ ኢላ እያ ክትነብዕ ውዒላ። ደሓን፣ ደሓን፣ ደሓን ዝወደይ። ንብዓትካ ኣይትመነየልና። ዋእ። ሄሎ። ሳሌም፣ በጃኺ ከይትዓጽውያ። በጃኺ ሓንሳብ ክዛረበኪ ዕድል ሃብኒ። ሕራይ ተዛረቢ፣ ይሰምዓኪ ኣለኹ። እንተበደልኩ መጀመርታ ንነብሰይ እየ በዲለ። በጃኺ ሕማቕ ኣለኹ። ሓገዝ ኣብ ዝደልየሉ እዋን ሕቖኺ ኣይትሃብኒ። ሄርሜላ፣ ኣነ እኮ ዝበልኩኺ የብለይን። ምሳኺ ምምኻርን ንዓኺ ምሕጋዝን ግን ዋላ ሓንቲ ትርጉም የብሉን። ካብ ጌጋኺ ክትመሃሪ ዘይትኽእሊ መዓልቲ መዓልቲ ዝገደደ። ህይወተይ ተዘሪጉ እኮ እየ ዝብለኪ ዘለኹ። ካብ መጀመርትኡ ምስ ሳሚ ክምርዖ ኣይነበረንን። ሓንሳብ ዝተጋገኽዎ ግን ናሃለኪ መመሊሰ ከም ዝጋገ ገብረኒ ኣሎ። ሕጂ ከማን ካብ ጌጋኺ ዝተማሃርኪ ትመስልኒ ኢኺ። ምስ ሳሚ ምምርዓውኪ ዘይኮነ ጌጋ፣ ኣካይዳኺ እዩ ብጺሕኪ ዘሎ። ሕጂ ሓሲበ ከመዛዝን ዝኽእል ርእሲ የብለይን። በጃኺ፣ ክረኽበኪ ደልየ ኣለኹ። ንምንታይ ኢና እሞ ክንራኸብ? ነውሪ እኮ ኢኺ ፈጺምኪ ዘለኺ፣ ይርዳእኪ ኣሎ? ነዚስ እንታይ ኢና እሞ ክንገብሮ? ሳሌም፣ በጃኺ ሕማቕ ኣለኹ። ሰብ የድልየኒ ኣሎ። ኣብ ጎነይ ምህላውኪ ጥራይ ንዓይ ዓቢ ነገር እዩ። ቅድሚ ሰብ ምድላይኪ ንህይወትኪ ባዕልኺ ብጎና ኩኒ። ናይ ትገብርዮም ነገራት ሓላፍነት ናይ ምውሳድ ተላመዲ። ከምዚ ተጌርኪ ጥራይ ክትዕረዪ ትኽእሊ። ሕጂ ብናይ ዜሮ ሰዓት ነዚ ትብልዮ ዘለኺ ክገብር ኣይክእልን እየ። ካብ ሓላፍነት ክስከም ነብሰይ ኣጥፊኤ ከዕርፍ ይቐለኒ። እወ፣ ከምኡ ደኣ ትኽእልዮ። ፈታዊት ነብሳ እንዲኺ። ብድሕሬኺ ዝኸውን ስለ ዘየገድሰኪ ትውዕልዮ ኢኺ። መዋእለይ እንዲኺ ክትጣዓስኒ ደሊኺ? ኣበይ ኣለኺ? ገዛ ኣለኹ። ወላ ንስራሕ ክመጻኪ። ሕራይ ሕራይ ምጺ። ሲላ፣ ናይ ፍጥረት እያ ወደይ እዚኣ። ደድ። በደልኪ ርዳእኪ ኣሎ ድዩ? ሓጢኣትኪ ኩሉ ሰብ ክሪኦ ንነብስኺ የሕሊፍኪ ሂብክያ። ኣቲ ሳሌም፣ እቲ በይነይ ክብሎን ክጠዓሶን ዝውዕል ዘለኹ ዝተደገምናዮ ትርጉም ንረኽበሉ ዲና? እንታይ ኢኺ ትብሊ ዘለኺ ሕጂ? ኣነ ደኣ እቲ ዝብሎ ኢለኪ እንድየ። ንስኺ ትብልኒ ኢለ እየ መጺአ። ኣነ እውን ሓንቲ የብለይን። ሳሚ ከምዚ ምዃንኪ እንዳፈለጠ ከመይ ገይሩ ጸይሩኪ ከይድ ኣሎ ግን ብጣዕሚ እዩ ዝገርመኒ። ዋእ፣ ኣቲ ሳሌም። ሄርሜላ፣ ይቕረ ዘይበሃሎ ጌጋ ኢኺ ፈጺምኪ ዘለኺ። መጀመርያ ነዚ ክርዳእኪ ኣለዎ። ሕጂ ዝገበርካ ጌርካ ተጣዒስካ ርእስኻ ምድናን መልሲ ኣይኮነን። እሞ ሕራይ፣ እንታይ እየ ክገብር ዘለኒ እስከ ንገርኒ። ትገብሪ ዳ ባዕልኺ ትፈልጢ። ይቕሬታ፣ ኣሸጊረኪ ምሽ? ኩሉ ግዜ ጸገማት ሒዘ ብምምጻእ ረቢሸኪ። ሓቅኺ ኢኺ ዓቕልኺ ክትውድኢ። ኣነ ግን ከም መሓዙት መጠን ኣብ ግዜ ጸገመይ ኣብ ጎነይ ክትኮኒ ስለ ዝተጸበኹኺ እየ። ኣብ መንጎ ስራሕ ኢኺ መጺኽኒ። ኣኽብሮት ክኣክል እየ። ሕጂ ግን ኪዲ ስራሕኪ ግበሪ። ጉዳይ ከኣ ባዕለይ ክከታተል እየ። ስኢልኪ ለመጭ ዘረባ ኣይትዛረብኒ። ጉዳይኪ ከም ጉዳይ ሓሲበ እየ ስርሐይ ገዲፈ መጺአኪ ዘለኹ። እሞ እንታይ ዶ ኢለኪ እየ? የቐንየለይ እኮ እየ ዝብለኪ ዘለኹ። እንታይ ስለ ዝገበርኩልኪ? ስለ ዝጸረፍኩኺ ወላ ስለ ዘይተቐበልኩኺ? ንምንታይ? ብዝኾነ ኣነ እዚ ጉዳይ ብኸመይ ከም ዝፍታሕ ወላ ሓንቲ ሓሳብ ዝበሃል የብለይን። ክሓስቦ ከለኹ ጥራይ ነብሰይ ከም ገለ ዝገብረኒ ዘሎ። ምናልባት ዮነይ መፍትሒ ሓሳብ ተለዎ ግን ከካፍሎ እየ። ዋ፣ ዮናታን ከኣ ጉደይ ክፈልጥ? ጉዳይኪ ኣብ ሞባይል ኩሉ ሰብ ከይበጽሕ ከተሓስበኪ ዘለዎ። ዮነይ ፈሊጡ እሞ ንመን ኣሕሊፉ ከይህበኪ ኢኺ? ሄሎ ማማ። ሄሎ ሳሊም ጓለይ፣ ከመይ ቀኒኺ? ጽቡቕ፣ ከመይ ኣለኹም? ባባኻ ደሓን ድዩ? ኩላህና ጽቡቕ ኣለና፣ ደሓን ኢና። እንታይ ደኣ ስራሕ ድዩ ጥፊእኪ? እወ ስራሕ ኢለ ክመጽእ እንዳበልኩ። እሞ በሊ ምጺ፣ ደልየኪ ከኣ ኣለኹ። ሓራይ ክመጽእ እየ። ደሓን ዲኺ ደኣ ደልየኪ ኢልኪ ኣድሚቕክያ? ዋ፣ ደሓን እየ። ናይ ኣደን ጓልን ክንዘራረብ ደልየ። ባባ ዘይፈልጦ ማለት ድዩ? እወ፣ ባባ ከይፈልጦ ሰብኣይኪ ይፈልጦ። ናይ ክልቴና እዩ። ናይ ደሓን ደኣ ኩሎም ዘይፈልጦ? ናይ ደሓን እዩ እዛ ጓለይ። ንስኺ ደሓን ኣለኺ ዲኺ? እንታይ ደኣ እዩ ዘዘራርባኺ ተቐይርኒ? ኣንዳ እንታይ ይከውን? ደሓን እየ። እዋ፣ ደሓን። ንስኺ ትብልዮ ግበሮ። እምበር፣ ተቓናኽስ ደስ ኣይብለንን። ሓሪቕኪ ደለኺ ትመስሊ። ማማ፣ ደሓን እየ እንዳበልኩኺ፣ ገዛ ምስ መጻኹ እኳ ጽቡቕ ጌርና ነዕልል። ሕራይ በሊ እዛ ጓለይ፣ ጽበየኪ እየ። ሕራይ፣ ቻው። ቻው። ማማ ለምለም ደኣ? ደሓን ደኣ? ደሓን እያ። ደሊኪ ገለ ትብለኒ ኣላ። ኣቲ ሳሌም፣ ሎም ሎም ገዛኹም ውላድ ዘይምውላድኩም መተሓሳስቦም ኣሎ መስለኒ። ዘይትወልዱ ሳሌመይ? እንተሃበኪ እኮ ትወልድ። እምበርከ ንስኹም ዝኾነ መከላኸሊ ትጥቀሙ ዲኹም? ቅድሚ ሕጂ ንጥቀም ኔርና። ሕጂ ግን ውላድ ልዕሊ ማንም ንሕና ሃሪፍናዮ ኣለና። እሞ እንታይ እዩ እቲ ጸገም? እንታይ ምዃኑ ይብሊና። ሕጂ ግን ደሓን እዩ፣ ተስፋ ረኺብና ኣለና። እንታይ ዝብል ተስፋ? ደሓን እዩ፣ ምስ ተወድኣ ክነግረኪ እየ። ዋ፣ እንተተወዲኡ ደኣ እሞ ደይ ምስ ሰብ እየ ክሰምዖ። ሕጂ እምበር ኣብ ሽግር ከለኽሲ ዓቕመይ ክሕግዘኪ። በጃኺ ሽግር የብልናን፣ ሽግር ኣይትጸውዕልና። ንግዚኡ ክንወልድ ኣይከኣልናን። ጽባሕ ግን ካልእ መዓልቲ እያ። ሽግር ደኣ እንተኾይነ ክትወዓልኪ ሳሌም? ደሓን ግን ክትነግርኒ እንተዘይደሊኺ ጸገም የብሉን። ከምኡ ማለተይ ኣይኮነን። ብዝኾነ ምስ ዮኒ እሞ ክንዘራረብ ዝሓሸ ዝበልናዮ ሓሳብ ሓሲበ ከኣ ክነግረኪ እየ። ምስ ዮናታን ምዝርራብሲ ደሓን። ማለተይሲ ጉዳየይ ኩሉ ሰብ ክፈልጦ የሰክፈኒ እዩ። ኣነ ፈሊጠዮ ማለት ዮናታን ፈሊጥዎ ማለት እዩ። ዋላ ሓንቲ ዘፈላሊ የብልናን። ካልኦት ከይሰምዑ ክሽፈን ግን ሓገዝና ዘገድስ ኮይኑ ይስምዓኒ። እዚ ግን ናትኪ ምርጫ እዩ። ዮነይ፣ እንታይ ደኣ ትሰርሕ ዲኻ ዘለኻ? ከመይ ጸኒሕኪ ሳሌመይ? ኣብዚኣ እንድየን ዘይተጻፈፋ ነይረን፣ ኣነስ ከጻፈን ኢለ። ዘይተዕሪ እሞ እንታይ ዮነይ ዘይጸንሓልካ? እቶም መርዓውቲ እንድዮም ረቢሾምና። ኣብ ሕጽኖትና ከርክበና ኣለዎ ዶ ግድን ወድኣልና ገለ ኢሎም። እሞ ንገሊኦም ሃቦም እምበር ብሰንኮም ደኣ። ሳሌመይ፣ ማዕረ ክንዱ እኮ ዘድክም ኣይኮነን። ኖርማል ክውድኦ እኽእል እየ። ይዕርፍ ተባሂልካ ትዕርፍ። ንምንታይ ዲና? ተረዲኤኪ ኣለኹ። ደሓር እኮ እዕርፍ ማለት እኮ ስጋብ ዝስልቸወካ ኮፍ በል ወይ ደቅስ ማለት ኣይኮነን። ንእሸይ ምንቅስቓስ፣ ንእሸይ ስራሕ ገለ ብዙሕ ዘድክም ኣይኮነን። ንስኻ እሞ ስራሕ ተሒዝካ ትተሃላለኾ እንዲኻ። ከይወዳእካ ዘይትገድፎ? ንስኺ ኢኺ ክተሃላልክኒ ዘለኺ። ደስ ክብለኪ ክገድፈን እየ። ሃይ ሳሌም፣ ከም መሓዙት መጠን ካብ ኣብ ግዜ ሓጎስና ንላዕሊ ኣብ ግዜ ሽግርና ክንደላለ እምበር፣ ኣብ ግዜ ሽግረይ ገጽኪ ክትከልእኒ ተጸበኹን። መሓዛይ፣ መካፈልቲ ሽግረይ ብምባል እየ ከይሓባእኩ ዘቕርበኪ። ንስኺ ግን ስለምንታይ ኩሉ ጉዳያትኪ ካባይ ትሓብእዮ ኣይርድኣንን እዩ። ከይተውርየለይ ኢልኪ ዲኺ? ዋላስ ነጊረያ ኣይነጊረያ እንታይ መፍትሒ ከይተምጽእ ኢልኪ ክትንዕቅኒ? ኣነ ግን ከም እምንቲ መሓዛይ መጠን ዘለኒ ጉዳያት ካብ ምንጋር ኣይቁጠብን እየ። ንዮናታን ኣይትንገርዮ እንዳበልኩ ከም ትነግርዮ ስለ ዝርድኣኒ፣ እንተነገርክዮ እውን የሕሊፉ ከም ዘይህበኒ ስለ ዝፈልጥ፣ እንተነገርክዮ እውን ጸገም የብሉን። ሓገዘይ ኣብ ዘድልየኪ ከኣ ክሕግዘኪ ድልውቲ ምዃነይ ክትፈልጥለይ ይደሊ። ባይ። እንታይ እዚኣ? እንታይ ማለት እዩ ሕጂ? መን እያ? ንሳታ ሄርሜላ። እንታይ ኮይና ሄርሜላ? ባዕላ ትፈልጥ። ዋ፣ እንታይ ትኾኒ ኣለኺ? እንታይ ዳ ኢላትኪ? ገመል ሰሪቕካ ጉንብሕ ጉንብሕ ክብልዎ ከምዚ ናይ እዚኣ እዩ። ዋ፣ እንታይ ድዩ? ንገርኒ እንዶ። ኣንታ እዚኣ ጉዳይ ውዳእን እዩ። ምስ ዝምዋ ከይኣክልስ መሊሳ ኸኣ። እንታይ ድያ ኮይና? ንዓኻ ጨኒቕካ ወዲ፣ ሶሪ። እቲ ምስኣ ዝኸይድ ወዲ ከም ጸወታ ኣምሲሉስ ጥራሓ ስኢልዋ። ጂሰስ ክራይስት። እቲ ስእሊ ኸኣ ናብ ሳሚ በጺሑ። እንታይ ትዛረብኒ ኣለኺ? ዋ፣ ከመይ ገይሩ ናብ ሰብኣያ ክበጽሕ ክኢሉ? ባዕሉ ሂብዎ ኸውን። ምስኡ ጥራይ ነይሩ እቲ ስእሊ። ሰብኣያ ምዃኑ እንዳፈለጠስ ከምኡ ገይሩ? እንታይ ዋላ ልኢኽዎ ኸውን? እዚኦም ክልቲኦም ብተንኮልን ክፍኣትን ዝተበልዑ ሰባት እዮም። ምዃን ዘይግበር ነገር የለን እንድዩ። ንስኻ እንታይ ወሪድዋ ጓል እዩ ጥራይ ዝዛረበሉ ከማን ኣሕፍረካ። ባዕላ ትፈልጥ። እዚኣስ ዘረባ ጸፍ በልበላ። ካብ ቀደም ሰብኣይ ገዲፋ እንታይ ካልእ ሰብኣይ ዘለምዳ ኣለዋ? ደሓን ሰሌም፣ ንስኺ ትሕረቕ። ንሶም ድላዮም ይግበሩ። ንሕና ንዛረቦ። ተሰሚዖምና ጽቡቕ። ኣይሰምዑናን እሞ እንታይ ዘሕምም ኣለና? የሕመካ እምበር ኣታ ዮኒ። እዚኦምስ እንታይ እዮም ስኢኖም ክበሃሉ? ኣኺሉ ዝተርፍ ሃብቲ ኣለዎም። ውላድ ሂብዎም። እንታይ ኢኹም ኮንኩም እንተተባህሉስ እንታይ ኮይና ክብሉ እዮም? ስኢኖምዎ ዘለዉ ንሶም ጥራይ እዮም ዝፈልጥዎ። ንዖም እዩ ኸኣ ዝምልከት። ማዕረ ክንድኡ እስኺ ትሕረቒ። ፍቕሪ የብልናን እያ ትብል። ፍቕሪ ተዘይብሎም ግን ክዝምዉ መን ይፍቅድሎም ግን እንድዒ። ኣንቲ ሳሌሚ ካብ ስምዒት እንተ ውጺ። ንሶም ግብሮም ዘይሕሞም ልዕሊኦም ንሕና ክንሓምም ምግባኣና ድዩ? ይገርመካ እምበር ኣታ ዮኒ። ክድውለላ ዶ? እንታይ ክትብልያ? ሕቖኺ ሂብክኒ እኮ እያ ትብለኒ ዘላ። እንታይ ኮንኪ ሳሌሚ? ኣብ ጭንቀት ኣላ። እንድሕር ኣብ ጭንቀት ኣላ ኸኣ ትብሎ ዘላ ዋላ ሓንቲ ይርዳእኒ። ተዘይተጸባጸብክያ ምረጽ። ጭንቀትና ካብ ጭንቀታ ከም ዝዓቢ ክትፈልጥ ክትክእል ኣለዋ። ንሳስ ባዕላ ዘምጸቶ ጭንቀት ከማን። ድውለላ እያ ባዕላ። ሄሎ ሳሌማ። ሄርሜላ፣ ኣነ ሕቖ ይህበኪ ድየ? ወይ ኣነ ጉዳይኪ ግድን ክትነግርኒ ለገደኪ? ኣቲ ሳሌም፣ እንታይ ክትኾኒ ዘለኺ? ክጽሕፈልኪ ድዩ ዘይነበረኒ ኮይኑ? ክትጽሕፊ ከለኺ እሞ ተረዲእኪ ዶ ኣይኮንክን ትጽሕፊ? እንታይ ማለትኪ ኢኺ? ዝጸሓፍክዮስ ትርጉሙ ንገርኒ እብለኪ ኣለኹ። ሳሌም፣ ኣነ ዝኾነ ሕማቕ ከይሓሰብኩ እየ ጽሒፈዮ። ሕማቕ ኮይኑ ተሰሚዕኪ ግን ሶሪ። ከይትሕግዝኒ ከም ምኽንያት ተምጽእዮ ተሊኺ ግን፣ ወላ ብዘይ ምኽንያት ክትርሕቅኒ ትኽእሊ ኢኺ። ሄርሜላ፣ ኣነ ዝኽእሎ እየ ዝገብር። ዝተረዳእኒ ኸኣ እዛረብ። ኣበሃህላኺ ስለ ዘይነጸረለይ ናብ ካልእ ኣይትኺዲ። ኦ፣ ኣነ ኸኣ ካብዚኣ ንላዕሊ ክርድኣኪ ዓቕሚ የብለይን። ንሕማቕ ሓሲበ ከም ዘይጸሓፍኩልኪ ኸኣ ክትርድእለይ ይደሊ። ሓረ ሓረ ተረዲኤልኪ። ፍዋእ፣ እንታይ እያ ትኸውን ዘላ እዛ ጓል? እንታይ እያ ካባይ ንላዕሊ ከም ዝሓመት ኮይና ትቐርብ? ዶስ ካልእ ዘሕምም ኣለዋ እዩ? ኡይ፣ ኣነስ እንታይ ዕድል እዩ ወደይ። ሳሌም፣ ፕሊስ፣ ከምዚ ትኾኒ። ጉዳይና ዘይሕረቕናስ በዚኦም ክንሓርቕ? እሞ እንታይ ገዲሽኒ ኢኺ ማዕረ ክንዲ ዝሓምም? ድሌቶም ዘይኮኑ እታ ጓል እያ ተደንግጸና ምስክነይቲ። ክገርመኪ፣ ንዕኦም ተራ ነገር እኮ ክኸውን ይኽእል እዩ። ሕሰብዮ፣ እቲ ዝገብርዎ ክፈልጥዎ እዮም። እቲ ዝገብርዎ ተሳኢሉ ተመጾም ምስቲ ሓድሽ ነገር እሞ ኮይኑ እዩ። ኣታ ዮኒ ሕሰቦ እሞ፣ ጥራሕ ነብሳ ተሳኢላ እኮ እያ ዝብለካ ዘለኹ፣ ጥርሓ። ክነግረኪ ዶ? መጀመርያ ሰለፋ ኣሕሊፋ ምስ ካልእ ሰብኣይ ምስ ደቀሰት እያ ክብራ ኣሕሊፋ ሂባ። ሕጂ ስለ ዝተሳእለት ወይ ስለ ዝተሓብአት ዝመጽእ ክብሪ ወላ ሓንቲ የለን። ሕሰቦ ዮኒ፣ እተን ስራሕና ኢለን ዝሓዝኦ ከማን ከምዚ ኢለን ክስእላ ኣይረኣኹን ኣነ። እቲ ስእሊ ርኢኽዮ ዲኺ ንስኺ? ወሪድኒ፣ እንታይ ክርእየሉ? እሞ እንታይ ኮንኪ ክሳብ ክንድዚ ትሓርቂ ኣለኺ? ክገርመኪ ልዕሊ ሰብኣያ ንስኺ ተገዲስክሉ ከም ዘለኺ ኣነ ርግጸኛ እየ። ልዕሊ ንስኺ ተገዲስክሉ ዘለኺ ተገደሰሉ ንሱ። ንሱ ደኣ ናተይ ሓላይ ኮይኑ ጸገም ከይትፈጥረልካ ካብ ጥቓ ርሓቐኒ ኢሉኒ። ርኢኺ? ንዕኡ ኖርማል ነገር እዩ። እስኺ ኢኺ ማራ ተካብድዮ ዘለኺ። የካብዶ እምበር ኣታ ዮኒ፣ ካብ ዝኸብድ እሞ እንታይ ኣሎ? ጥርሓ ልክዕ ከምዛ ዝተፈጠርናዮ ኮይና ኣብ ቅድሚ ካልእ ሰብኣይ ምቕራባ ከይኣክልስ ተሳኢላ ከዓ ኩሉ ሰብ ክሪኦ። በጃኺ ኣብ ክምለስ ዘይክእል ነገር ኣይንዛረብ። እሱ በቃ ጌራቶ እያ ተወዲኡ እዩ። ክትሕግዝያ ተደሊኺ እቲ ንሕና ክንገብሮ ንኽእል ጥራይ ንግበሮ። እንታይ ኢና እሞ ክንገብር? መጀመርያ እስኺ ተረጋግኢ። ድሕሪኡ ድራር ቀርብና እሞ ከመይ ነይሩ? ከመይ እቲ ኩነታት ኩሉ ተዕልኒ። ንሕና ሓሲብናሉ ንሓድር። ድሕሪኡ ጽባሕ ንዘራረበሉ። ሕጂ ግን ድራር ቀርብ እየ። ና፣ ናይ ባ። ኣብ ሎሚ ዘየለ ጽባሕ እንተመጸ፣ መቐረት ከይሃበ ፍረ እንተመጸጸ፣ መንዩ ተሓማይ ወሃብን ከላእን? ኣብ ኢድና ዘየለ ከመይ ኢልና ክንውስን? ምኽሊት፣ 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 ምስጢር ውህበት ሰማይ። ምኽሊት፣ ምኽሊት፣ ምኽሊት።